ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ቅልል ዝበለት ኣርእስቲ ንኹልና በቲ ሓደ ክትምህረና ትኽእል፣ በቲ ሓደ ድማ ከተዘኻኽረና ትኽእል እያ ዝበልኩ ኣርእስቲ እየ ሒዘ ቀሪበ ዘለኹ። ሎሚ ንርእዮ ኣርእስቲ ብዛዕባ፣ መቸም ኣብ ጽቡቕ ቦታ ኮይነ፣ ኣብ ጽቡቕ ኩነታት ኮይነ ስለ ዝገብራ ዘለኹ፣ ብዛዕባ ሓጎስ እያ ክትከውን። ብዙሕ ግዜ ኣብ ናተይ ቻነል ከመይ ጌርና ሕጉስን ጥዑይን ህይወት ይህልወና ብተደጋጋሚ ክገልጽ እየ ዝፍትን። ምኽንያቱ ትርጉም ናይ ህይወት ብናተይ ርድኢት ኣብ መወዳእታ ሕጉስ ህይወት ተዘይብልና ትርጉም ምንባርና እውን ንከንቱ እዩ ክኸውን ዝኽእል። ስለዚ ኣገደስነት ብታት ሕጉስ ህይወት ንክህልወና ክጠቕሙና ዝኽእሉ እየ ዝብል። ሕጂ ናይ ሎሚ ሕጂ ብዙሕ ብስነ ፍልጠት ዝመጸ ዘይኮነ፣ ብተግባር ካብ ንኣሽቱ ነገራት ኣብ ህይወትና ንርእዮም እየ ክዛረብ። ንኣብነት ሕጂ ኣብ ግዜ ዊንተር ብዙሕ ግዜ ጽቡቕ ዌዘር ዘየለወሉ ግዜ ኢና ዘለና። እቲ ሕቶ ሕጂ ከምዚ ሎሚ ጸሓይ ክመጽእ ከሎ ሳሕቲ እንታይ ትገብር ኣገዳሲ እዩ። ምኽንያቱ ሓጎስ ኩሉ ግዜ ኣብ ድርኩኺት ገዛኻ ኳሕኲሑ ዝመጽእ ነገር ከም ዘይኮነ ኣብ ህይወትና ርኢናዮ ዘለና ነገር እዩ። ስለዚ እንታይ እየ ክብል ዝደሊ ኣነ፣ ኩሉ ግዜ ኣብቲ ንሕና ንገብሮ ንጥፈታትና ንሱ እዩ ነቲ ዝውስኖ ማለት እዩ። ስለዚ ሕጂ ኣብዚ ንርእዮ ዘለና ኣብቲ ስግር ከርእየኩም እየ። ብኡ ነዊሕ ዎክ ገይረ መጽየ። ዝኾነ ሰብ ወዲ ዓድና ወይ ገለ ክርኢ ኣይከኣልኩን። ብዙሕ ሰብ እዩ ኣብዚ ከተማ እዚ ዝቕመጥ ሰብ። ግን ሓደ ሓደ ግዜ ጽቡቕ ነገር ክኽፈት ከሎ ነቲ ዘሎ ኩነታት ሃንገፍ ኢልና ንኽንጥቀመሉ ንኽንሕጎሰሉን ብዙሕ ተበግሶታት ዘይንወስድ እንድሕሪ ኮይንና፣ ህይወትና ድማ ብመንጽሩ መሰልቸው ክኸውን ተኽእሎ ኣለዎ። ስለዚ እንታይ ክብል ይደሊ ኣነ፣ ኩሉ ግዜ ሓድሽ ነገር ክኽፈት ከሎ፣ ከምዚ ዋላ ኣብ ቁሪ ጸኒሕካ ጸሓይ ክትመጽእ ከላ ሓፍ ኢልካ ደገ ክትወጽእ ኣለካ። ስለምንታይ? ኣብ ብርሃን፣ ኣብ ጸሓይ ሓጎስ ከም ዘሎ ኩልና ንርእዮ ኢና። ብጽቡቕ ብርሃን እንተሎ፣ ኣብ ጸልማት ከለና ኣብ ዊንተር ብዙሕ ግዜ ዲፕሬሽን፣ ዊንተር ዲፕሬሽን ዝብልዎ እውን ኣሎ። ስለዚ ንሱ ዘምጽኦ ዲፕሬሽን እውን ከጥቅዓና ስለ ዝኽእል፣ ኩሉ ግዜ ሓንቲ ካብቲ ከነዘውትራ ዝሓስብ ኣነ መብዛሕትኡ ግዜ ኣብ ህይወተይ ዝጥቀመላ፣ ጸሓይ ከይቀነየት ቀንያ ጸሓይ ምጽእ ክትብል ከላ ዘርከብኩ ሒዘ ናብቲ ደገ ወጽየ ነቲ ጸሓይ ኢንጆይ ክገብሮ እየ ዝውስን። ስለዚ እዚ ድማ ኩሉ ግዜ ኣብ ህይወትና ሕጉሳት ንኽንከውን፣ ነቲ ዘለና ጸጋታት ንኸነስተማቕር ብዙሕ ሓገዝ ክገብረልና ዝኽእል ነገር እዩ ክብል እፈቱ ማለት እዩ። እዚኣ እታ ቀዳመይቲ ነጥቢ ክትከውን ከላ፣ እዚኣ ሕጂ ኣብ ዘለናዮ ብዘየገድስ፣ ብዙሕ ግዜ ንሕና ኣብ ገዛና ኮይና ምስትምቓር ባህሊ ኣለና፣ ሕማቕ እውን ኣይኮነን። ቡን ጌርካ ምስ ስድራ ቤትካ ድዩ፣ ጽቡቕ ነገር ምስ ገዛኻ ኮይንካ ምስትምቓር ሕማቕ ነገር ኣይኮነን። It's really good። እቲ ሕቶ ግን ሓደ ሓደ ግዜ ፍረሽ ኣየር የድልየካ እዩ። ኣብ ገዛኻ ሓዲርካ፣ ኣብ ገዛኻ ውዒልካ እንድሕር ኣለኻ፣ ፍረሽ ኣየር ክትወስድ ጽቡቕ እዩ። ምስኡ ድማ ጽቡቕ ዌዘር ክመጽእ ከሎ ብዘይ ቀልዓለም ደገ ወጺኻ ነቲ ዌዘር ኢንጆይ ምግባር ገለ ካብቲ ዝበለጸ እየ ክብሎ ዝኽእል ኣነ። ምኽንያቱ እቲ ጸሓይ ኩሉ ግዜ እቲ ቪታሚን D ገለ መለ እዚ ካልእ ግደፍዎ፣ ንጥዕናና ዘለዎ ጥቕሚ ብርሃን ኩሉ ግዜ ከም ትሕጎስ እውን ይገብረካ እዩ። ፕላስ ከምዚ ሕጂ ክትርእዮ ከለኻ ብዙሕ ሰብ ኣብ ዝሕጎስ እውን ትርኢ ኢኻ ነቲ ዌዘር ከስተማቕሮ። ስለዚ ዝስሕቁ እንተሪኢኻ ሰሓቕ መጸካ እዩ። ስለዚ ኣብ ደገ እንድሕር ወጺኻ ብዙሕ ሰብ ዝሕጎስ፣ ዝዘናጋዕ፣ ሓጎሱ ዝገልጽ፣ ነቲ ኩነታት ከስተማቕሮ ዝደሊ ስለ ትርኢ ንስኻ እውን ትቐንእ ኢኻ። ስለዚ እቲ ቅንኢ ድማ ንዓና እውን ክጠቕመና ስለ ዝኽእል ኩሉ ግዜ ናይ ምውጻእ ልምዲ ክህልወና ሓንቲ ካብቲ ዝቐለለት እያ። ምኽንያቱ ኩሉ ግዜ ክትሕጎስ እንድሕር ኮይንካ ርሑቕ ኬድካ ንጸሓይሲ ኣብ ጥቃኣ ኬድካ ወይ ገንዘብ ብዙሕ ከፊልካ ጥራይ ክኸውን የብሉን። ንኣብነት እዛ ኣነ ዘለኽዎ ኣዝዩ ጽቡቕ እዩ። ንኻልኦት ሜቢ ነዊሕ ፍላይት ገይሮም ክቡር ሆቴላት ሒዞም እዮም ክጥቀምሉ ዝኽእሉ። ኣነ ግን ኣብ ጥቃይ ስለ ዘሎ ብቐሊሉ ኣብ ጥቃ ገዛይ፣ ካብ ገዛይ 3 4 ደቂቕ ብእግረይ ዎክ ገይረ ኢንጆይ ክገብሮ ይኽእል። ስለዚ ኣብ ርሑቕ ዘሎ ጽቡቕ ነገር ዘይኮነስ ኣብ ጥቃና ዘሎ ጽቡቕ ነገር ከነስተማቕሮ ክንክእል ኣለና። ብፍላይ ኣብ ምዕቡል ዓለም ዘለና ኣብ ዙርያና ብዙሕ ነገር ዝረአ፣ ብዙሕ ነገር ኢንጆይ ክንገብሮ ንኽእል፣ ብዙሕ ነገር ከነስተማቕሮ ንኽእል፣ ኣብ ህይወትና ድማ ዓቢ ነገር ክገብረልና ዝኽእል ከም ዘሎ ይርድኣኒ እዩ። ስለዚ ነዚ ክንጥቀመሉ ሓደ ካብቲ መተሓሳሰቢ እዩ። እቲ ካልኣይ ነገር ኣነ ክርእዮ ደልየ ዘለኹ ድማ ገለ ገለ ሰባት እቲ ላይፍ ስታይል ናትካ ኣመና ንኽትሕጎስ ብዙሕ ገንዘብ ዘድልዮ ኮይኑ ይስምዓካ። እዚ ማለት እንታይ ማለት እዩ? ኣብ ባራት ኢኻ ብዙሕ ገንዘብ ኣጥፊእኻ፣ ብዙሕ መስተ ሰቲኻ፣ ብዙሕ ነገራት ምስ ገበርካ ጥራይ ክትሕጎስ ትደሊ። እንታይ ማለት እዩ? ንክትሕጎስሲ ገንዘብ ብዙሕ ከተውፅእ ዘለካ ዝብል ኣተሓሳስባ ዘለዎ ሰብ ብዙሕ እዩ። ኣነ እውን ኣብ ገለ ነጥቢ ናይ ህይወተይ ዝነበረትኒ ፀገም እያ እዚኣ። ክሕጎስ ድሕሪ ኮይነ ኣብ ፍሉይ ቦታ ክኸይድ ኣለኒ፣ ሆቴል ክሕዝ ኣለኒ፣ ቫኬሽን ክኸይድ ኣለኒ፣ ፅቡቕ ሬስቶራንት ክኸይድ ኣለኒ። ስለዚ እንታይ ማለት እዩ? ነቲ ሓጎስናስ ምስ ክቡር ነገር፣ ምስ ርሑቕ ነገር ዘሎ ነገር ነተሓሕዞ። እዚ ሕጂ እንታይ ይገብረና? ብቐሊሉ ንኸይንሕጎስ ይድርተና ማለት እዩ። እቲ ላይፍ ስታይል ናትካ ቀሊል እንተዘይኮይኑ ነቲ ሓጎስካ ዓቢ ጽልዋ እዩ ዝገብረሉ። ስለዚ እዚ እንታይ ይገብረካ ንዓኻ? ብቐሊሉ ንኸይትሕጎስ፣ ኣብ ህይወትካ ኣብ ሕጉስ ህይወት ንኸይትነብር ብዙሕ ድሩትነት ይፈጥር ማለት እዩ። ነዚኣ ድማ ኢና ከነወግዳ ዝደሊ ኣነ። ምኽንያቱ ኣብ ዝሓለፈ 2 ዓመት ዝተምሃርኮ ነገር እንተሎ፣ ንኽትሕጎስ ገንዘብ ብዙሕ ከም ዘየድልየካ፣ ርሑቕ ቦታ ክትከይድ ከም ዘየድልየካ፣ ኣብቲ ከባቢኻ ኣብ ዙርያኻ ንዘሎ ጸጋታት ብዝቐለለ ክትሕጎስ ከም ትኽእል እዚኣ እየ ተማሂረ። እዚኣ ድማ እየ ንሰብ ክምህር ዝደሊ። ብዙሕ ሰብ ነቲ ተካል ለይትን ተካል ቀትርን ብዙሕ ጉልበትን ረሃፅን ደምን ኣፍሲሱ ዘምፅኦ ገንዘብ ኣብ ዘይከውን ነገር፣ ብዙሕ ነገር ብምግዛእ፣ ብዙሕ ነገር ገንዘብ ብምኽፋል ንክሕጎስ ይፅዕር። ብገንዘብ ዝመፅእ ሓጎስ መብዛሕትኡ ግዜ ንሓፂር ግዜ ዝነብር እዩ። ካልኣይ ድማ ከምቲ ንሕና ንደልዮ ሓጎስ ከይፈጥረልና እውን ስለ ዝኽእል ጥንቃቐ የድልየና ማለት እዩ። ስለዚ ኣብዛ ቪድዮ እዚኣ እቲ ላይፍ ስታይል ናትና ብዝተኻእለ መጠን ቀሊል ክንገብሮ ክንፍትን። እንታይ ማለት እዩ እዚ? ቀሊል ላይፍ ስታይል እንተለካ ሓደ ብዙሕ ገንዘብ ኣይወስደልካን እዩ። ካልኣይ ድማ ኩሉ ግዜ ኣብ ዙርያኻ ክትገብሮ ትኽእል ብዝቐለለ መንገዲ ንኽትሕጎስ ትኽእል። እዚ ማለት ግን ንነዊሕ ክንከይድ የብልናን፣ ንዓለም ክንዞራ የብልናን፣ ክንሪያ የብልናን ማለት ኣይኮንኩን። ብርግጽ ንዓለም ክንዞራን ክንሪያን ክንድሰተላን እቲ ዝበለጸ ነገር እዩ። ምኽንያቱ ካብ ዙረት ብዙሕ ነገር እውን ክንመሃር ስለ ንኽእል። ግን ስለ ዘይተዛወርና ወይ ናብ ርሑቕ ስለ ዘይከድና ወይ ፍላይ ስለ ዘይገበርና ብዙሕ ዝተርፈና ኮይኑ ክስምዓና ግን ጽቡቕ ኣይኮነን። ነዚኣ ሓሳብ እዚኣ ኢና ድማ ዝያዳ ክንኣልያ ደሊና ዘለና። ምኽንያቱ ኩሉ ግዜ ኣይኮነን፣ ኩሉ ሰብ ኣይኮነን ጸጋታት ዘለዎ ኩሉ ግዜ ክዛወርን ናብ ዝተፈላለየ ዓለማት ክኸይድን። ስለዚ እቲ ዝበለጸ በቲ ዘለካ ጸጋ ኢንጆይ ክትገብር ምኽኣል ጥራይ ዘይኮነ፣ ኣብቲ ዙርያኻ ብቐሊል ነገር ሓጎስ፣ ምንጪ ናይ ሓጎስካ ቅልል ብዝበለ ንክኸውን ተበግሶታት ምውሳድ። ካልእ ኦፍ ኮርስ ሓጎስ ብዙሕ ባእታታት እንድዩ ዘለዎ። እዚኣ ሕጂ በቲ ዝቐለለ መንገዲ እየ ዘርኢ ዘለኹ። ንኣብነት ኣነ ዝፈትዋ ከምዚ ጽቡቕ ዌዘር ክኾን ከሎ ክንዲ ኣብ ሓደ ቦታ ኮፍ ትብል፣ ኮፍ እንድሕር ኢልካ ብዙሕ እንዲኻ ትሕሽሽካ፣ ዎክ ምግባር እየ ዝፈቱ። ስለዚ በይንኻ እንድሕር ኮይንካ ዋላ ናይ ዩቱብ መጽሓፍ ድዩ ዋላ ናይ ዝኾነ ነገር እናሰማዕካ ሄድፎን ጌርካ ማለት እዩ፣ ዎክ ትገብር። ስለዚ ብዙሕ ነገር ትኸስብ፣ በቲ ፍልጠት ትኸስብ፣ በቲ ጽቡቕ ነገር ትርኢ፣ በቲ ድማ ርእስኻ ድማ ፍረሽ ይኸውን፣ ሓንጎልካ ፍልጠት ይኸስብ። I don't even know ክንደይ ነገራት ክትከስብ ከም ትኽእል። ሓደ ካብቲ በይንኻ እንድሕር ኮይንካ ማለት እዩ። ምስ ሰብ ግድን ክንከውን ኣለና እንድዩ። ሰብ እንተለና ጽቡቕ እዩ። ብሓደ ዋላ ምስ ሰብ እውን እኮ ምስ ዓርክኻ ድዩ ምስ መሓዛኻ ድዩ ምስ ሰበይትኻ ድዩ ምስ ሰብኣይካ ድዩ እናኸድካ ከለኻ ናይ ግድን ኣይኮነን ኩሉ ግዜ ክትዕልል። ሰምታይምስ ኣነ እንቲትን ሕጂ ዎክ ክንገብር ከለና መመጽሓፍና ንሰምዕ። ስለዚ እሳ ናታ ትሰምዕ፣ ኣነ ድማ ናተይ ይሰምዕ። ድሕሪኡ ድማ ዕረፍቲ ክንውጅ ከለና ዕላል ንገብር ማለት እዩ። እንታይ ይገብረልካ እዚ ሕጂ? ኩሉ ግዜ ናይ ግድን ኣይኮነን ክትዕልል፣ ብሓደ ስለ ዘለኻ ኣርእስታት ክውድኣካ ክእል እዩ። ኣርእስታት ክትስእን ትኽእል ኢኻ። እንታይ ግን ትገብር? እቲ ብሓደ እናሃለኻ በቲ ዎክ ምግባርካ ጥዕና ትረክብ፣ በቲ ድማ ፍሬሽ ኣየር ትረክብ፣ ተንብብ፣ ትፈልጥ። እንታይ ማለት ብዙሕ ነገር ብሓደ ግዜ ክትጥቀም ትኽእል። እዚ ዓይነት ቴክኒክ እንድሕር ተጠቂምና ኣብ ህይወትና ብዝቐለለ ናብ ዝለዓለ ደረጃ ክንበጽሕ ንኽእል። እንደገና ሓጎስና ድማ ብቕልል ዝበለ ክኸውን ከሎ ንዓና ሓደ ኣብ ገንዘብና ናብ ገለ መሌና ኣይምርኮስን እዩ። ካልእ ሰብ ክህሉ ኣብ ዙርያና ይሃሉ ብዙሕ ኣገዳሲ ኣይከውንን። እዚኣቶም እዚ ድምር እዚ ድማ ንቁጠባና ይኹን ንህይወትና ይኹን ዋላ ብኩሉ ኩሉ ከዕብየና ዝኽእል እዩ። ስለዚ እቲ ላይፍ ስታይል ናትካ ንጥዕናን ንሓጎስን ከም ዝኸውን ከተቃንዮ ከለኻ ዝበለጸ ብልሒ ኮይኑ ረኺበዮ። እንታይ ይገብር ኣነ ሕጂ ቀደም ዋላ ክጎይ ከለኹ መጽሓፍ እናሰማዕኩ ኸይድ። እንታይ ትገብር ኣለኻ? ኣብ ሓንቲ ግዜ ስፖርት ትገብር ኣለኻ። ስለዚ ስፖርት እናገበርካ ከለኻ መጽሓፍ ትሰምዕ ኣለኻ፣ ፍሬሽ ኣየር ትወስድ ኣለኻ። ኣብ ጅም እንድሕር ኮይኑ ከ በንጻሩ ጅም ሕጂ መብዛሕትና ኣነ ብዙሕ ግዜ ጅም ዝኸይድ ነይረ። ጅም እንድሕር ኮይኑ ገንዘብ ትኸፍል ኣለኻ፣ ፍሬሽ ኣየር ኣይትረክብን ኢኻ፣ ግን ብስነ ስርዓት ስፖርት ትገብር፣ ሓደሽቲ ሰባት ካ ክትላለ ትኽእል። እዚ ጽቡቕ። ገንዘብ ስለ ዘይብልካ ወይ ካ ገንዘብ ሴቭ ክትገብር ተደሊኻ ግን ደገ ወጺኻ ጉየ። ካብ ጅም ንላዕሊ ጥዕና ኣለዎ ደገ ምጉያይ። ፍሬሽ ኣየር ክትረክብ ኢኻ። እንደገና መጽሓፍ እናንበብካ ዲስትራክት ዝገብረካ ስለ ዘየለ መጽሓፍ እናንበብካ እናሰማዕካ ማለት እዩ። ዝንበብ ነገር ዝስማዕ ነገር ሒዝካ እንድሕር ኸይድካ ዝበለጸ ነገር እዚ። ሕጂ ከምኡ ድማ እቲ ካልእ ክትጎየሉ ኣብ ዘይትኽእል ድማ ኣብ ገዛኻ ከምኡ ዝኾነ ነገር እናሰማዕካ ኣብ ገዛኻ ስፖርት ክትሰርሕ ትኽእል። ኣብ ገዛኻ ስፖርት ሰሪሕካ ንኣብነት ፑሽ ኣፕ ድዩ ሲት ኣፕ ድዩ ፑል ኣፕ ድዩ ገለ መለ ጌርካ እቲ ናይ እግርኻ ዘድልየካ ድማ ዎክ ትገብር። ክትጎይ እንተዘይክኢልካ ዎክ ግበር። ሞር ኦር ለስ ሴም እዩ። እቲ ክትጎዮ ትኽእል ግዜ እዩ ሴቭ ዝገብረልካ እምበር ክንዱ ዝኣክል ዎክ እንድሕር ጌርካ ኣብ ጥዕናኻ ዓቢ ተራ ኣለዎ። ስለዚ ደገ ወፂእና ንፋስ ምውሳድ ገለ ካብቲ ሓጎስ ጥራይ ዘይኮነ ጥዕናና ድዩ ንኩሉ ነገርና ብዙሕ ቤነፊትስ ከም ዘለዎ ብዙሕ መጽናዕታዊ ጽሑፋት ዘረጋግጾ ሓቂ ስለ ዝኾነ እዛ ናይ ሎሚ ሕጽር ዝበለት መልእኽቲ ኣብ ህይወትና ነቲ ኣብ ጥቃና ዘሎ ጸጋታት ተጠቂምና ሕጉሳትን ጥዑያትን ዕዉታትን ኮይንና ንኽንወጽእ እያ ክትሕግዘኩም። ኣዛ ከተማ እዛ ስእሊ ትሪእዋ ዘለኹም ኣብ ከተማ ባዝል ኣነ ዝቕመጠላ ከተማ እያ። ዓባይ ገለ ካብተን ዕብይ ዝበላ ከተማታት ናይ ስዊስ እያ። ኣይ ሆፕ ሓደ መዓልቲ መጺኹም ክትርእይዎ። ጽቡቕ ከተማ እዩ። ኣብዚ ተመጺኹም ከ ደሃይ ግበሩ ኢኹም። ምናልባት ንራኸብ ንኸውን፣ ንእሽተይ ከተማ እያ ከማን ክትሓልፉ እውን ክንርእየኩም ንኽእል ኢና። ብዝኾነ ግን እዛ ሓጻር ቪድዮ ኣብዚ ክውድእ እየ። ተፈቲኹማ ላይክ ግበሩላ፣ ናብ ካልእ ሼር ግበሩዋ። I don't know if it's important ሼር ክትገብሩዋ ግን thank you very much። ብቕልል ዝበለ ህይወትና ንኽንዕሪ ክትሕግዝ ትኽእል እያ ዝበልኳ ምኽሪ እያ፣ ኣይተስተዋህድዋ። ሰናይ ግዜ ይግበረልኩም። ኣይ ሆፕ ከምዛ ናትና ጸሓይ ናባኹም ክትህሉ። ብዝተረፈ ኣብ ካልእ ኣርእስቲ ኣብ ሓጺር ግዜ ክሳብ ንራኸብ ሰሰናዩ ይምነየልኩም። ደሓን ኩኑ። ቻው።